ሰላም ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ይምነየልኩም። ኣብዚ ናይ ሎሚ ትምህርትና እምበኣር ኣዝዩ ኣገዳሲ ክፋል ናይ ፐርሰናል ፋይናንስ ዝኾነ ክረዲት ካርድ ዝብል ትምህርቲ ክወሃበና እዩ። ክረዲት ካርድ ኣዝዩ ኣገዳሲ እዩ። ኣብ ተን እንግሊሽ ዝዛረባ ሃገራት ክንከይድ ከለና፣ ከም በዓል ኣውስትራልያ ክንከይድ ከለና፣ ሕጂ ካብ 70 ክሳብ 80% ዝኾን ህዝቢ ኣውስትራልያ ክረዲት ካርድ ኣለዎ ወይ ከዓ ይጥቀም እዩ። ኣብ ናይ ኣሜሪካ ክንከይድ ከለና ካብ 89 ክሳብ 90% ይጥቀም ነይሩ፣ ብ2022 ዝተገበረሉ መፅናዕቲ ማለት እዩ። ብኢንግላንድ ክረአ ከሎ ወይ UK ማለት እዩ፣ ዩናይትድ ኪንግደም፣ ካብ 60 ክሳብ 70% ዝኸውን ህዝቢ ኣብዚ UK ዘሎ ክረዲት ካርድ ተጠቃሚ እዩ፣ ወይ ሓንቲ ክረዲት ካርድ እንተወሓደ ኣለዎ ማለት እዩ። ኣብ ካናዳ ክንከይድ ከለና ከዓ ከምኡ ልዕሊ 70 80% ህዝቢ ካናዳ ብክረዲት ካርድ ዝጥቀም እዩ። ኣብ ካልእ ናይ ዩሮፕያን ሃገራት ክንከይድ ከለና ግን ማዕረ ከምኡ ተጠቃሚ ህዝቢ የለን። ንኣብነት ኣብ ስዊድን ምስ ንርኢ፣ ኣብዚ ለኒ ዝሓዝክዎ ስዊድን ካብ 40 ክሳብ 50% ህዝቢ ስዊድን እዩ ክረዲት ካርድ ዝጥቀም። ስለዚ እቲ ፍልልይ ናይ ክረዲት ካርድን ደቢት ካርድን ከማን ብዙሕ ኣፍልጦ የብሎምን በዚ ዝረኣኽዎ ኣብዚ ናይ ዩሮፕ ዘሎ ክመፅእ ከሎ። ብፍላይ ጀርመንስ ካብ 20 ክሳብ 30% ህዝቢ ጀርመን እዩ ክረዲት ካርድ ተጠቃሚ። ኣብ 2022 ዝተገበረ መፅናዕቲ ካብ ቻት GPT ዘምፃእኮ እዩ እዚ ዳታ ማለት እዩ። ስለዚ ሙሉእ ክረዲት ካርድ ኣፍልጦ ምህላው ከዓ ኣዝዩ ኣገዳሲ እዩ። ምክንያቱ እቶም ኣብ ኤውሮጳ ዘለኹም ብዝኾነ ኣጋጣሚ ክረዲት ካርድ ምጥቃም ኣገዳሲ ምዃኑ ክትመሃርዎ፣ እቲኦም ኣብ እንግሊሽ ዝዛረባ ሃገራት ዘለና ከዓ ኦፍኮርስ ስለ ንፈልጦ ሙሉእ ብሙሉእ ርድኢት ንክህልወና ንምባል እዩ ተዳልዩ ዘሎ። ስለዚ ኩሉ ነገራት ብዛዕባ ክረዲት ካርድ ክትፈልጥዎ ዘለኩም ኣብዛ ቪድዮ እዚኣ ክገልፀልኩም እየ። ሰናይ ምክትታል። ሶ በዚኣ ክጅምር እየ፣ ብዴፊኒሽን ወይ ከዓ ትርጉም ናይ ክረዲት ካርድ ክጅምረልኩም እየ። ክረዲት ካርድ it can be a double edged sword ኢሎም ይፅውዕዎ፣ ማለት ክልተ ነገራት እዩ፣ በሊሕ ብየማንን ፀጋምን። ዝኾነ ክትቆርፅ ከለኻስ፣ ማለት ካራ እንተሒዝካ ኮሚደረ ክትቆርፀሉ ከለኻ ኢድካ ቆርፀካ ክእል እዩ ብላዕሊ፣ ምክንያቱ በሊሕ ስለ ዝኾነ ኣብ ላዕሊ ብክልቲኡ ብልሒ እንተሃልይዎ ማለት እዩ። እዚ ክረዲት ካርድ ከዓ ከምኡ እዩ። ኣጠቃቅማ ምስ ተፀብቀሉ ኦፍኮርስ ንዓኻ ክጠቕመካ እዩ፣ ምስ ተኽፍኣሉ ግን ንዓኻ ክሃስየካ እዩ ማለት እዩ። ስለዚ it's a double edged sword። እንታይ ዝጠቕመካ? ዝኾነ ነገራት ብዘይ ገንዘብ ንክትገዝእ ይሕግዘካ፣ ገንዘብ ግን ዝተለቃሕካዮ እዩ። ስለዚ make sure you pay it back፣ ናይ ግድን ክትከፍሎ ኢኻ ኣብ ግዚኡ ምስ ኣኸለ። ኦፍኮርስ ነዚኣ ትምህርቲ እዚኣ ቢልድ እንዳገበርና እንዳሃነፅና ክንከይድ ከለና ሙሉእ ርድኢት ክህልወኩም እዩ ናቱ። ግን ካብ ባንክታት ክኸውን ይኽእል ወይ ከዓ ካብ ትካላት ገንዘብ ተለቂሕካ ኣለኻ ማለት እዩ። እቲ ክረዲት ካርድ ንስኻ ትጥቀመሉ ትፀንሕ፣ ኣብ መወዳእታ ምስ ኮነ ከዓ ኦፍኮርስ እቲ ገንዘቦም ትመልሰሎም ማለት እዩ። ስለዚ እዚ ከዓ ገንዘብ ዘይብልካ ተኮይኑ ወይ ንካልእ ነገራት ክጠቕመካ ክእል እዩ፣ ወይ ከዓ ብዙሕ ገንዘብ ከይስረቐካ ካብ ባንክ ኦረዲ ሴፍቲ ክኾነካ እዩ። ምክንያቱ ናይ ባንክ ገንዘብ ኢኻ ትልቃሕ ዘለኻ እምበር፣ ትጥቀም ዘለኻ እምበር ናትካ ገንዘብ ኣይኮንካን ትልቃሕ ዘለኻ። እቲ ናትካ ትጥቀም እንተሃሊኻ ደቢት ካርድ ኢልና ንፅውዖ እዩ። ስለዚ እቶም ኤውሮጳ ዘለኹም ደቢት ካርድን ክረዲት ካርድን ክትፈላልይዎ መታን፣ እቲ ንስኹም ትጥቀምሉ ዝበዛሕኩም ማለት እዩ ደቢት ካርድ እዩ ዝበሃል። ክረዲት ካርድ ግን ካብቲ መንግስቲ ድዩ ኣብ ካልእ ድዩ ኣብቲ ክረዲት ካርድ ገንዘብ ሂቦም ይህቡኻ፣ ገንዘብ መሊኦም ይህቡኻ፣ ንሱ ትጥቀመሉ ገለ ሚእታዊት ካብኡ ማለት እዩ። ኦፍኮርስ እንዳገለፅክዎ ክኸይድ እዩ ናቱ። ስለዚ እዚ ከዓ ክረዲት ካርድ ኢና ንፅውዖ in a nutshell ወይ ከዓ ብሕፅር ዝበለ ማለት እዩ። ስለዚ እዚ እንታይ ይህበካ? ፍለክሲቢሊቲ ይህበካ እዩ። ግን ከም ኩሉ ነገራት ኣፍልጦ ምስ ዘይህልወካ ኣብ ሓደጋ ከዓ ከውድቐካ ክእል እዩ። ምክንያቱ ኣብዚ ትኸፍሎ ወለድ ኢንተረስት ሬት ዝበሃል ማለት እዩ ኣዝዩ ኣዝዩ ልዑል ስለ ዝኾነ። ስለዚ ዴፊኒሽን ወይ ትርጉም ተረዲእና እንተኮይኑ ናብ ናቱ ኮምፖነንትስ ኣለውና ኣዝዮም ኣገደስቲ ዝኾኑ፣ ናብኦም ክወስደኩም። So that's how you use it basically። ክረዲት ካርድ ዝበሃል እዚ እዩ። እቲ ደቢት ካርድ ብገንዘብካ ክትከፍል ከለኻ፣ እቲ ክረዲት ካርድ ከዓ ኦፍኮርስ ተለቂሕካዮ ዘለኻ ገንዘብ ባዕሎም መሊኦም ሂቦምኻ ንስኻ ክትጥቀመሉ ትኽእል ኢኻ። እዚ ክረዲት ካርድ ኢና ንፅውዖ ዘለና እዩ። ሶ ሓሙሽተ ኣዝዮም ኣገደስቲ ዝኾኑ ነጥብታት ኣለውና ብዛዕባ ክረዲት ካርድ ክንፈልጦም ዘለና። ነዚኦም እንተፈሊጥና ኦፍኮርስ እቲ ክረዲት ካርድ ዳርጋ ሙሉእ ብሙሉእ ተረዲእና ኣሎ ክንብል ንኽእል ኢና። ኣሕፅር ኣቢለ ክገልፀልኩም ክፍትን እየ። እዚኦም ኪ ፖይንትስ ወይ ከዓ ኣገደስቲ ዝኾኑ ነጥብታት፣ ሓደ ክረዲት ሊሚት ኣለና፣ ካልኣይ ኢንተረስት ሬት፣ ክረዲት ሊሚት ክገልፀልኩም እየ ናቱ፣ ኢንተረስት ሬት ወይ ወለድ ንብሎ ዘለና፣ ሚኒማም ፔመንት ክንደይ ሚእታዊት ክትከፍል ከም ዘለካ፣ እቲ ክረዲት ኢምፓክት ወይ ከዓ እንታይ ዓይነት ፅልዋ ክገብረልካ ይኽእል፣ ኣብ መወዳእታ ከዓ ኦፍኮርስ እቲ ዝህበካ ሪዋርድን በነፊትን ከዓ ኣለዎ፣ ናቱ ከዓ ክንዘራረብ ኢና ማለት እዩ። ሶ ቀዳመይቲ ብመን ክጅምር እየ? ብክረዲት ካርድ፣ ብክረዲት ሊሚት ክጅምር እየ። ክረዲት ሊሚት ኣዝዩ እቲ ጀማሪ ወይ ከዓ መሰረት ስለ ዝኾነ ማለት እዩ። እዚ ከዓ እቲ ማክሲማም ወይ ከዓ እቲ ዝለዓለ ገንዘብ ክትጥቀም ትኽእለሉ ዝህቡኻ ማለት እዩ። እቲ ሊሚት ማለት ኦፍኮርስ ዝለዓለ ክህቡኻ ዝኽእሉ እዩ። ስለዚ ክንደይ ገንዘብ እዮም ከለቅሑኻ ወይ ክትልቃሕ ትኽእል ካብታ ባንክ? ኣብ ወርሒ። ሶ ክሬዲት ሊሚት ካብ ሰብ ናብ ሰብ ክፈላለ ይኽእል እዩ። ናትካ ሂስትሪ ከመይ እዩ፣ ስራሕ ኣለካ ድዩ ፉል ታይም፣ ከመይ ዓይነት ልቓሕ ትመልስ ነርካ ቅድሚ ሕጂ፣ ኩሉ ኣብ ግምት ኣእትዮም ክሬዲት ሊሚት ክህቡኻ እዮም። ግን ጸገም የለን፣ ምክንያቱ ጽቡቕ ውጽኢታዊ ኮይንካ እንተሪኢኻዮም ዳሕራይ ከዓ ተመሊስካ ክትሓቶም ትኽእል ኢኻ፣ ክውስኹልካ ክኽእል እዮም፣ ወይ ካልእ ክሬዲት ካርድ ኦርደር ክትገብር ትኽእል ኢኻ። ሙሉእ ርድኢት ንክትገብሩ ግን ሼር ገብረልኩም ኢለ። ሶ ጀስት ሲምፕል ንኾነና ቁፅሪ ማለት እዩ፣ ብዶላር 1800 ክሬዲት ሊሚት፣ እዚ ክሬዲት ሊሚት ኢልና ንፅውዖ ዘለና ማለት እዩ። ክሬዲት ሊሚት 1800 እንተሃልየካ ዝተዋሃብካዮ ካብ ባንክ ማለት እዩ፣ ካብ ባንክ ክኸውን ወይ ካልእ እንተ ትኾኑ ይኽእሉ፣ 1800 እንተሂቦምኻ እዚ ክሬዲት ሊሚት ኢልና ንፅውዖ ኣለና ማለት እዩ። ካብኡ 1900 ክትጥቀም ኣይትኽእልን ኢኻ፣ ምክንያቱ ናትካ ሊሚት እቲ ዝለዓለ ክንደይ እዩ? 1800 ተዋሂብካ ስለ ዘሎ። ስለዚ ክሬዲት ሊሚት ዝበሃል እዚ እዩ። ዝተፈላለየ ዓይነት ክሬዲት ሊሚት ክህሉ ይኽእል እዩ። ኣብ ምንታይ ይምርኮስ? ኣብ ናትካ ሂስትሪ ማለት ቅድሚ ሕጂ ከመይ ዓይነት ኣጠቃቅማ ትጥቀም ነርካ፣ ጆብ ኣለካ ድዩ ማለት ስራሕ ኣለካ ድዩ፣ ብዚ ግዜ እዚ ኣብ ናትካ ክሬዲት ስኮር ክንደይ እዩ፣ ኩሉ ኣብ ግምት ኣእትዮም እዮም ክህቡኻ ዝኽእሉ። ነዚ ከዓ እንታይ ኢልና ንፅውዖ? ክሬዲት ሊሚት ኢልና ንፅውዖ ማለት እዩ። ስለዚ እዚ ኣዝዩ ኣገዳሲ፣ ክንደይ ሚእታዊት ኢኻ ክትልቃሕ ትኽእል ካብቲ ባንክ ዘመልክት እዩ። ራይት፣ ኦኬ። ሶ ክሬዲት ሊሚት ርዱእ እንተኮይኑ ቀሊል እዩ። እቲ ካልኣይ ኣዝዩ ኣገዳሲ ዝኾነ ኣብ ሰዓትካ ምስ ዘይትኸፍሎ ተለቂሕካዮ ዘለኻ ገንዘብ፣ ዝበዝሐ ግዜ ኣብ ወርሒ ወርሒ ማለት እዩ፣ ኣብ ሰዓትካ እንተዘይከፊልካዮ እንታይ ክጋጥመካ እዩ? ከኽፍሉኻ እዮም። ናይዚ ኢንተረስት ሬት ከዓ ብጣዕሚ ልዑል እዩ። እቲ ዳብል ኤጅ ስዎርድ ዝበልኩኹም ኣብ መጀመርያ ወይ ከዓ ክሃስየካ ክእል እዩ ዝበልናዮ እዚ እዩ። ብፍላይ ኮምፓውንድ ኢንተረስት ሙሉእ ብሙሉእ ተረዲእኩም ትኽእሉ፣ ቅድሚ ሕጂ ገሊፅናዮ ዝነበርና ክተኣኻኸብ ይኽእል እዩ ማለት እዩ። እዚ ከዓ ኣንጻርካ ክኸይድ ይኽእል እዩ። ስለዚ ኢንተረስት ሬት ናይዚ ብፍላይ ኣብዚ ግዜ እዚ ኣዝዩ ልዑል እዩ። ናይዚ ክሬዲት ካርድ ኣዝዩ ልዑል እዩ። ስለዚ ናይ ተለቂሕካዮ ዘለኻ ኦልሬዲ ክፍሊት ክኽፍሉኻ ከለዉ ማለት እዩ፣ ካብ 20 ክሳብ 50፣ ካብ 20 ክሳብ 50% ክትከፍል ትኽእል ኢኻ። ወይ ልዕሊኡ ክኸውን ይኽእል፣ ትሕቲኡ ክኸውን ይኽእል እዩ፣ ግን ኣዝዩ ልዑል እዩ ናይዚ ኢንተረስት ሬት ማለት እዩ። ስለዚ ከም ዝበልናዮ 1800 ተለቂሕካ እንተጸኒሕካ፣ ወይ ቁፅሪ ክጥዕመልና 1000 ንበሎ ድሓን፣ ነቲ ቁፅሪ ክጥዕመልና 1000 ተለቂሕካ እንተጸኒሕካ፣ ኣጋጣሚ ኢንተረስት እሶም ግን ከባቢ 40% ቻርጅ ክገብሩኻ እንተኮይኖም፣ ኣብ ሰዓቱ ተዘይመሊስካያ እቲ ገንዘብ ክንደይ ቻርጅ ክገብሩኻ ማለት እዩ? 400 ቻርጅ ክገብሩኻ ወይ ከኽፍሉኻ እዮም። እዚ እንታይ ንብሎ? ሚእታዊ ዘይኮነስ 400 ዶላር ማለት እዩ። እዚ ሕጂ እንታይ እዩ? እቲ ኢንተረስት ሬት ንብሎ ዘለና ማለት እዩ። ስለዚ ከምቲ ናይ ባንክ 1% ይህቡኻ፣ ኢንፍሌሽን 2% እዩ ንብሎ ዝነበርና ዘይኮነ፣ እዚ ናይ ክሬዲት ካርድ ኢንተረስት ሬት ኣብ ሰዓቱ ዘይትኸፍሎ ብጣዕሚ ልዑል ስለ ዝኾነ ብዙሕ ክሃስየካ ክእል እዩ። ስለዚ ብዝተኻእለ መጠን ኣብቲ ናትካ ዲዩ ዴት ወይ ከዓ ሰዓቱ ምስ ኣኸለ ብምሉኡ ክትሽፍኖ ክትክእል ኣለካ። ስለዚ 1800 እኳ ኦልሬዲ ተለቂሕካ እንተጸኒሕካ ኩሉ ይኮንካ እንትልቅዖ ክንመጽእ ኢና። ከባቢ 600 ዝለዓለ ክትጥቀመሉ እቲ ዝበለጸ ንክሬዲት ካርድካ። ስለምንታይ ከም ዝኾነ ክንገልጾ ኢና፣ ጸገም የለን። እንታይ ክብል ደልየ ግን 600 ተለቂሕካ እንተጸኒሕካ እቲ 600 ኣብ ሰዓቱ ክትመልሶ ክትክእል ኣለካ። እንተዘይኮይኑ ኢንተረስት ሬት ናቱ ኣዝዩ ልዑል እዩ ማለት እዩ። ስለዚ ኢንተረስት ሬት ከዓ እዚ ይመስል። ኢንተረስት ሬት ከዓ እዚ ይመስል። ሶ ኢንተረስት ሬት ርዱእ እንተኮይኑ ወይ ትወለድ ኢልና ንፅውዖ ዘለና ማለት እዩ። ክንደይ ሚእታዊት ኢኻ ናይ ተለቂሕካዮ ዘለኻ ዝተኸፍል ዘለኻ። It's just very simple። ኢንተረስት ሬት ንፁር እንተኮይኑ ናብ ምንታይ ክንሰግር ኢና? ሚኒማም ፔይመንት። እዚ ሚኒማም ፔይመንት ኢልና ንፅውዖ ዘለና ኣብ ወርሓዊ ከም ዝበልናዮ ወርሓዊ ክኸውን እዩ። ኣብ ሰዓትካ ምስ ዘይትኸፍሎ ግን ነቲ ኢንትረስት ጥራይ ዘይኮነ ወይ ዕዳ ጥራይ ዘይኮነ ዘምፅኣልካ ብዙሕ ነገራት ክሃስየካ ክእል እዩ። ናምበር 1 ናትካ ክሬዲት ስኮር ክሃስዮ ይኽእል እዩ። ክሬዲት ስኮር ማለት ከዓ ማዕረ ከመይ እሙን ኢኻ ዝገልፅ ቁፅሪ እዩ ማለት እዩ። ስለዚ ኣብ ዝተፈላለዩ ቁፅሪ ክህሉ ይኽእል እዩ። ዝተፈላለዩ ዓዲ ንኣብነት ናይ ሆላንድ ዘሎ ክሳብ 5 እዩ ዘሎ። ኣብ ናይ USA ገለ ተመፂና ከዓ ክሳብ 7 ገለን 8 ገለን እዩ ዝመፅእ ዘሎ። ንሱ ከዓ ልዕሊ 8 ተኮይኑ ኤክሰለንት፣ ትሕቲ 8 ተኮይኑ ባድ ገለ እንዳበለ ቁፅርታት ዝሕብር እዩ ማለት እዩ። ስለዚ እዚ ሚኒማም ፔይመንት ኣብ ሰዓቱ ኣብቲ ስፐሲፊክ ዲዩ ዴት ነናቱ ሰባት ፍሉጥ ዝኾነ ግዜ ዝኸፍለሉ ኣሎ። ኣብ ሰዓቱ ንዘይትኸፍሎ ናትካ ክሬዲት ስኮር ክሃስየካ ይኽእል እዩ። ገንዘብ ጥራይ ዘይኮንካ ትኸፍል፣ ዕዳ ጥራይ ዘይኮነ ዘምፅኣልካ፣ እንታይ ደኣ ኦፍ ኮርስ ብዙሕ ኔጌቲቭ ከምፅኣልካ ይኽእል እዩ፣ ወይ ከዓ ናትካ ክሬዲት ስኮር ክፀልዎ ይኽእል እዩ። ብድሕሪኡ ሞርጌጅ ክትረክብ ከፀግመካ እዩ፣ ገንዘብ ክትልቃሕ ከፀግመካ እዩ፣ ዋላ ክሬዲት ስኮር ናትካ ክሬዲት ካርድ ከማን ሊሚት ዘለዎ ክቕነስ ይኽእል እዩ ማለት እዩ። ስለዚ ብዙሕ ክፀልወካ ይኽእል እዩ፣ ብዙሕ ፊስ ክፍሊት ከኽፍለካ ይኽእል እዩ። ስለዚ እቲ ሚኒማም ፔይመንት ዝበሃል ኣብ ሰዓቱ ክኽፈል ክኽእል ኣለዎ። እንተዘይኮይኑ ግን ናትካ ክሬዲት ስኮር ብዕብይ ዝበለ መገዲ ክፀልዎ ይኽእል እዩ። ኦኬ፣ ካብ ክሬዲት ስኮር ከይወፃና ራብዐይቲ እምበኣር ምስ ክሬዲት ስኮር ዝተተሓሓዘት እያ። ኣብ ክሬዲት ስኮር ናትካ እንታይ ዓይነት ፅልዋ ክገብረልካ ይኽእል እዚ ኣጠቓቕማ ናይ ክሬዲት ካርድ ዝብል እዩ። ሶ ናትካ ኣጠቓቕማ ናይቲ ክሬዲት ካርድ ማለት እዩ፣ ኣብ ሰዓቱ ትኸፍሎ ኣለኻ ዲኻ፣ ክንደይ ሚእታዊ ትጥቀም ኣለኻ፣ ኩሉ ኣብ ግምት ይኣቱ እዩ። እዚ ግምት ምስ ኣተወ ከዓ ናትካ ክሬዲት ስኮር ላዕልን ታሕትን ከብሎ ይኽእል እዩ፣ ብፖዘቲቭ ይኹን ብኔጌቲቭ ክፀልዎ ይኽእል እዩ ማለት እዩ። ስለዚ ናትካ ክሬዲት ክሬዲት ዩቲላይዜሽን ሬሽዮ ዝበሃል ኣሎ። ክንደይ ሚእታዊት ካብቲ ናትካ ክሬዲት ሊሚት ኢኻ ትጥቀመሉ ዘለኻ? ሊሚት ኣብ መጀመርያ መግለጺ ሂብናዮ ዝነበርና፣ ተመሊሰ ናብ ኣብነት ክወስደኩም እየ። ክሬዲት ካርድ ሊሚት ናተይ 3000 ሂቦምኒ ኣለዉ ንበሎም፣ 3000 ዶላር ሂቦምኒ ኣለዉ ንበሎ። 3000 ናተይ ክሬዲት ዩቲላይዜሽን ሬሽዮ 30 ሚእታዊት ወይ ከዓ ትሕቲኡ እንተኾይኑ ዝበለፀ እዩ። ናተይ ክሬዲት ስኮር ላዕለ ክኸደለይ ይኽእል እዩ ማለት እዩ። ስለምንታይ እዩ? ምክንያቱ ኣነ ደስፐሬት ኣይኮንኩን፣ ንዕዳስ ይጓየ ከም ዘየለኹ የርኢ ኣሎ። ነቶም ባንክ ኣለቂሖምኒ ዘለውስ ሙሉእ እምነት ይገብረሎም ኣሎ ማለት እዩ። ስለዚ 3000 እንተለቂሖምኒ 30 ሚእታዊት ናቱ ክንደይ እዩ? 1000 ንበሎ ማለት እዩ። ስለዚ 3000 ሊሚት እንተሃልዩኒ፣ ክሬዲት ካርድ ሊሚት ማለት ናተይ፣ ክንደይ ክጥቀመሉ ኣለኒ? 1000 ዶላር ክጥቀመሉ ኣለኒ ካብ 3000 ማለት። 30,000 ተዝኸውን ነይሩ ክሳብ 10,000 ናይ ግድን ኣይኮነን። ኣብዚ ሕጂ ክትፈልጦ ዘለኩም 30 ፐርሰንት እቲ ዝበዝሐ እዩ ዝብል ዘለኹ። 2 ፐርሰንት ክትጥቀም እንተኽኢልካ ከዓ ዝበለፀ ይኸውን ኣሎ። ስለዚ እቲ ዝተሓተ እንተኾይኑ እቲ ትጥቀመሉ ዘለካ ዩቲላይዜሽን ሬሽዮ፣ እቲ ሚእታዊት ናትካ ተለቂሕካያ ዘለካ ማለት እዩ፣ ዝወሓደ ዝተጠቀምካሉ ዝበለፀ ይኸውን። ስለዚ 30 ሚእታዊት ስለ ዝሰማዕና ናይ ግድን ኣብኡ ክንጥቀመሉ ይኮን። እንታይ ደኣ 3000 ተለቂሕና እንተሃሊና ናይ ግድን ኣይኮንካን 1000 ክትጥቀመሉ። 3000 ተለቂሕካ እንተሃሊኻ ናይ ግድን ኣይኮንካን 1000 ክትልቅሓሉ፣ ክትጥቀመሉ። ክንደይ ደኣ 200 ጌርካ ክትነብር ትኽእል ተኮይንካ ዝበለፀ። እንታይ ዘርእዮም ዘሎ? ናትካ ክሬዲት ካርድ ዩቲላይዜሽን ሬሽዮ ኢልና ንፅውዖ ዘለና ብጣዕሚ ትሑት ምዃኑ የርእየና ኣሎ። ስለዚ ትሑት እንተኮይኑ ከዓ ዝበለፀ ይኸውን ኣሎ ማለት እዩ። ስለዚ እዚኣ ኣዝያ ኣገዳሲት ነጥቢ እያ። ናትካ ክሬዲት ዩቲላይዜሽን ሬሽዮ ትሑት እንተኮይኑ ናትካ ክሬዲት ስኮር ከዓ ናቹራሊ ክልዕል እዩ ትፅቢት ዝግበረሉ፣ ወይ ከዓ ክውስኽ ትፅቢት ይግበረሉ ማለት እዩ። እዚ ከዓ እንታይ ንብሎ? ዩቲላይዜሽን ሬሽዮ ኢልና ንፅውዕ ኣለና ማለት እዩ። ክሬዲት ዩቲላይዜሽን ሬሽዮ ኢልና ንፅውዕ ኣለና። ስለዚ ክንጥቀም ከለና ትሕቲ 30 ሚእታዊት እንተተጠቂምና ዝበለፀ ክኸውን እዩ ማለት እዩ። ሶ ናትካ ክሬዲት ዩቲላይዜሽን ሬሽዮ ትሑት ጌርካ ኣብ ግምት ኣቲኻ ትወፅእ እንተኮይንካ ብዙሕ ጥቕምታት ከዓ ኣለዉ ኢልና ኢና። ክሬዲት ካርድ ሓደ ካብቲ ጥቕምታቱ ብክሬዲት ካርድ ትኸፍል እንተሃሊኻ ብዙሕ ሪዋርድን ቤነፊትን ክትረክብ ትኽእል ኢኻ። እዚ ከዓ እቲ ክሬዲት ካርድ ኣብ ዝተጠቀምካሉ ግዜ፣ ንኣብነት ናይ ትራንስፖርት ወይ ናይ ኤርፕሌን ቲኬት ትቆርፅ እንተሃሊኻ፣ ናይ ነፋሪት ማለት እዩ፣ ናትካ ሪዋርድ ወይ ከዓ ፖይንትስ ክትወሃብ ትኽእል ኢኻ። እቲ ፖይንትስ ተኣኪብካ ሽዑ ብነፃ ንገለ መግዝኢ ክኾነካ ይኽእል እዩ። ገለ ገለ ክሬዲት ካርድስ ከዓ ካሽባክ ይህባኻ እየን። ንኣብነት ናይ 2 ፐርሰንት ካሽባክ ዘለወን ኣለዋ። ስለዚ 1000 ገንዘብ እንተጥፊእካስ 200፣ 2 ፐርሰንት ናቱ ገንዘብ ትወስድ ኣለኻ፣ which is 20 ይኸውን ኣሎ ማለት እዩ። ስለዚ 1 ፐርሰንት ክኸውን ይኽእል፣ 3 ፐርሰንት ክኸውን ይኽእል፣ ካብ ባንክ ናብ ባንክ ክፈላለ ይኽእል እዩ። እቲ ዝበለፀ ንዓኻ ዘገድሰካ ግን እንታይ እዩ? ፖይንትስ ድዩ ዘገድሰካ? ማለት ናይ ጉዕዞ ዲኻ ኩሉ ግዜ ዲኻ ትጓዓዝ? ወላስ ካሽባክ እዩ ዘለካ፣ ብዙሕ ገንዘብ ኢኻ ተጥፍእ? ስለዚ እዚ ኣብ ግምት ኣእቲኻ እዚ ከምዚ ዓይነት ሪዋርድ ዘለወን ክሬዲት ካርድ ኦርደር ክትገብር ትኽእል ኢኻ ወይ ከዓ ኣፕላይ ክትገብር ትኽእል ኢኻ ማለት እዩ። ሶ መደምደምታ፣ ክሬዲት ካርድ ኣዝዮም ኣገደስቲ መገልገልቲ ወይ ከዓ ንጥቀመሎም ቱልስ እዮም፣ ከም መሳርሒ እዮም። ስለዚ ዝኾነ ነገር መሳርሒ ከዓ ብቁኑዕ ዘይጥቀመሉ ተኾንካ ክሃስየካ እዩ፣ ብቁኑዕ ትጥቀመሉ ተኾንካ ከዓ ኩሉ ግዜ ብዙሕ ቤነፊት ክህልወካ ክእል እዩ። ስለዚ ክሳብ መወዳእታ ብምክትታልኩም እንዳመስገንኩ፣ ኣብዛ ትምህርቲ እዚኣ ብዙሕ ከሲብኩምላ እንተኮይንኩም፣ ተወሳኺ ምስ ክሬዲት ካርድ ዝተተሓዘ ናይ ክሬዲት ስኮር ድሌት እንተሃሊኩም ወይ ከዓ ዝበዝሐ ሰብ ጌጋታት ዝፍፅሙ ኣብ ክሬዲት ካርድ ዝብል ትምህርቲ ከምፃልኩም፣ ኣብቲ ናይ ሳብስክራይብ ዘይገበርኩም ሳብስክራይብ ብምግባር፣ እቲኦም ሕቶታት ዘለኩም ከዓ ኣብቲ ናይ ኮመንት ሴክሽን ክትገድፉለይ ትኽእሉ ኢኹም። የቐንየለይ፣ ሰሰናዩ።